ናይ ብርሃን ተዋህዶ ቻናል ተኸታተልቲ ዝኾንኩም ንሎሙ ዓንቲ ሒዝና ልኩም ዝቐረብና ናይ ዶክተር ሮዳስ ታደሰ ትምህርቲ ሲኦል ኣበይ እዩ ዝብል ካብ ኣማርኛ ናብ ትግርኛ ዝተተርጎመ እዩ። ብኽብሪ ተኸታተሉና። ሲኦል ዝብል ሓሳብ ኣብ መጽሓፍ ቅዱስ ብተደጋጋሚ ተጠቒሱ ኣሎ። ንነብሰይ ካብ ታሕተዋይ ሲኦል ኣድሒንካያ ይብል መዝሙረ ዳዊት 86:13 እንደገና ድማ እቲ መዓሙቕ እውን ዓሚቕ እዩ። እቲ በርባሮስ ዝበሃል ዓለም እውን እልፊ እላፋት ፀሓይ ብርሃን ተዛኣትዎ እቲ ጸልማት ክቕንጠጥ ዘይኽእል ሓያል ጸልማት እዩ። እዚ ዝበሎ ኣቡነ ጊዮርጊስ ዘጋስጫ ይበሃል። እንታይ ይብል? ሰማያት ከም ሲኦል ኣብ ሰማያት ዝበሉ ኣለዉ ኣይፋልን ይብሉ ካልኦት ኣብ ማዕሙቕ ምድሪ ኣሎ ይበሃል። ምክንያቱ ዲያብሎስ ምስ መላእኽቲ ምስ ተባእሰ ስዕረት ገጠሞም ሰለስተ ነገራት ከም ዝተደርበየሉን ሰለስተ ነገራት ኣብ መጽሓፍ ራእይ ከም መልአከ ሩፋኤል ቅዱስ ሩፋኤል እትውግእ ካብ እግዚአብሔር ከም ዝተማሃረን ኣእዳውን ኣእጋሩን ኣሲሩ ኣብ ጸልማት ከም ዝደርበዩን ኣብ ዳውኤል ኣብ ዝበሃል ቦታ በረኻ ጫካ ጸልማት ከም ዘእተወን ንሱ ድማ ወይ ዓለም ሰላም ግሩም እዩ በለ ናብ ኣምሓርኛ ክምለስ ከሎ ማይ ምህላው ዝገርም እዩ ዓሚቕ እውን እዩ። ሕጂ ግን ሳይንስ ኣብ 2014 ኣዝዩ ቁልፊ ዝኾነ ሓሳብ ረኺቡ ኣሎ። እዚ እዩ ንሲኦል ዘእቱ በሪ ይብል ኣብ ትሕቲ ምድሪ ዝተረኸበ ሓዊ በሪ ንፋስ በሪ ጸልማት ድሕሪኡ ድማ ልዑል ዝበለ ትኪ ጸሊም ጫፍ ኣለዎ ይብል። ስለዚ መብዛሕትና መሬት ጸፋሕያ ወይ ድማ ካብ ዝበለጸት ወይ ዓንኬልያ ዝብል ሓሳብ ንፈልጦ ኢና። ግን ብዝተፈለየ መንገዲ መሬት ክፍቲ እያ። ኣብ ውሽጢ እዚ ምድሪ ባዶ እዩ። ኣብ ውሽጣ ብዙሕ ነገራት ኣሎ ዝብል ሓሳብ ኣሎ። ብጥንቃቐ ንሪኦ ማለት እዩ። ብመሰረት ስነፍልጠት ምድሪ ብሰለስተ ቀንዲ ነጥቢ ቀራንፍቲ ሕምረትን እንታይ እዩ? እቲ ማእኸላይ እቲ ውሽጢ ደጋዊ እዩ። እቲ ዝወሓደ ካብ ላዕሊ ቅራፍ ክሳብ ውሽጣዊ ሕምረት 6371 ኪሎ ሜትር ወይ 1000 ሜትሮ ምዃኑ ተመሳሳሊ ሳይንስ ይድምድሞ። እዚ ሕጂ ንሰምዖ ዘለና ኣዝዩ ከቢድን ልዑልን ስለ ዝኾነ መጽሓፍ ቅዱስ ብዛዕባ እዚ ብገለ መንገዲ እንታይ ከም ዝብል ምድህሳስ ኣድላይ ይመስለኒ። ሲኦል ዝብል ሓሳብ ኣብ መጽሓፍ ቅዱስ ብተደጋጋሚ ተጠቒሱሉ። ሲኦል ትሕቲ ምድሪ ከም ዘሎ ይናገር። ከምቲ ኣብ ቅዱስ መጽሓፍ ንኣብነት ዳዊት ኣብ መዝሙር 86:13 ንነፍሰይ ካብ ታሕተዋይ ሲኦል ኣናጊፍካያ እዩ ዝብል። ሲኦል ኣብ ታሕቲ ኣሎ እንተተባሃለ ሲኦል ትበሃል ዓለም ትሕቲ ምድሪ እያ ማለት እዩ። ሕጂ ኢትዮጵያውያን ብዙሕ ኣፀዋውዓ ተባሂብዎም ኣሎ። ንኣብነት እዘን ቃላት እዚኣተን ንሰምዕ ኢና። ንኣብነት ሲኦል እውን ከም ሓደ ዓይነት ሓዊ ሓደ ዓይነት እቶን ተባሂሉ ይጽዋዕ። ሕጂ እውን ጉድጓድ ብጣዕሚ ኣብ ውሽጢ ነበልባል ዝሓዘ ይበሃል እውን። ዓለምና ዓሚቕ ቦታ ኣለዋ እዩ። ስለዚ ሕጂ እውን እቲ ሲኦል ዝበሃል መሬት ኣብ ትሕቲ ምድሪ ከም ዘሎ ወይ ከዓ ኣብ ትሕቲ ዓብዪ ጉድጓድ ገፊሕ ኣፉ ውሽጡ ጸልማት ከም ዝኾነ እዚ ኩሉ ቃላት ብስቕታ ክጥቀስ ይከኣል እዩ። ምክንያቱ ስለዚ ነዚ ነገር እዚ ብተመሳሳሊ ሳይንስ እንሪኦ ወይ ድማ እንተርኢናዮ ጽቡቕ ነይሩ ይመስለኒ። ካሊእ ዓብዪ ምሁር ኣባ ጊዮርጊስ ዘጋስጫ ብዛዕባ ሲኦል ኣብ ሰማይ እንታይ ይብል? ሲኦል ኣብ ሰማይ ኣሎ ዝብሉ ከም ዘለዉ ይዛረብ። ኣብ ምድሪ መዓሙቕ ከም ዘይኮነ ይዛረብ። ኣብ መጽሓፍ ምስጢራት ምዕራፍ 17 ፍቕዲ 4 ግን ኣብ ሰማይ ዓሚቕ ከም ዘሎ ይዛረብ። ስለዚ ኣብ ሰማይ ክኸውን ከም ዘይኽእል ይዛረብ። ንኣብነት ሰባት ናብ ምድሪ ኣትዮም ምድሪ ተኸፊታ ከም ዝሰኣነት ይዛረቡ። እዚ እንተኾይኑ ድማ ንታሕቲ ጥራይ ክኸውን ይኽእል እዩ።
ንላዕሊ ግን ክኸውን ኣይኽእልን እዩ ኣብ መጽሓፍቲ ፍጥረት ብዝበዝሑ ኣብ ኢትዮጵያ ዝርከቡ ብራናታት ጽሑፋት ፍጥረትን ንኣብነት ሰይጣን ንመላእኽቲ በድሆም ምስ ተሰዓረ ዝተደርበየሉ ሰለስተ ነገራት ኣሎ እወ ናብ ዓዘቕቲ ውሽጢ ዓዘቕቲ ኣትወ ናብ ዓሚቕ ዓዘቕቲ ከም ዝኣትወ ድማ ተዘረበ ኣብ ኣየር ይጸንሑ ኣብ ምድሪ ድማ ይጸንሑ እቲ ሓሳብ መላእኽቲ ተኸፋፊሎም እቲ ውግእ ምስ ተኻየደ ቅዱስ ሚካኤል ምስ ተዓወተ ድማ እቶም ኣጋንንቲ ኣየር ዝበሃሉ ወሪዶም ኣብ ኣየር ዝጸንሑ ኣብ ምድሪ ፋሕ ኢሎም ዝነብሩን እዮም ስለዚ እንተሮስ ዝበሃል ቃል ነቶም ናብ ዓሚቕ ማዓሙቕ ዝኣተዉ ንምግላጽ ይጥቀሙሉ ስለዚ መጽሓፍቲ ፍጥረት ንምድሪ ባዶ ጥርሓ ዘይኮነስ ብማይ ዝተመልአት ኮይና እዚ ኩሎም መናፍስቲ ዝእሰሩላ ቦታ ከም ዝኾነት እውን ይገልጹ ብፍላይ መጽሓፍ ፍጥረት ካሊእ ጥንታዊ መጽሓፍ ሄኖክ ክጥቀስ ኣለዎ መጽሓፍ ሄኖክ ኣገዳሲ ነገር እዩ ብዛዕባ ሰማይን ኣየርን ጥራይ ዘይኮነ ብዛዕባ ኣብ ትሕቲ ምድሪ ዘሎ ብፍላይ ኣብ መጽሓፍ ራእይ ኣብ ቅዱስ መጽሓፍ ስለ ዝዛረብ ነቲ ብኣምላኽ ክዋግኡ ዝተኣዘዘ መልኣኽ ሩፋኤል ኣዛዜል ብኢዱን ብእግሩን ኣሲሩ ነቲ ኣብ ዲኤል ዝበሃል ቦታ ዝንብር ዝነበረ በረኻ ኸፊቱ ክሰርሕ ከም ዘይኽእል ኣእዳውን ኣእጋሩን ኣሲሩ ናብ ጥልቂ ከም ዝደርበዩን ስለዚ ካብ ታሕቲ ማለት በረኻ ከፊቱ ኣብ ትሕቲ ይቐምጦ ሄኖክ ምስ ሓደ ዝተጠምዘዘ ጋኔን ከም ዝተጋጠመ ይጽሕፍ እዚ ጥራይ ዘይኮነ ብጸልማት ከም ዝላበሶ ንዘለዓለም ከም ዝኣሰሮን ብርሃን ንኸይርኢ ከም ዝኸልከሎን ተጻሒፉሎ ኣብ መወዳእታ መጽሓፍ ሄኖክ ኣብታ ዳሕረዋይ መዓልቲ ካብኡ ወፂኡ ናብ ሲኦል ከም ዝድርበ ይጽሓፍ ተጻሒፉሎ እዚ ጥራይ ዘይኮነ ኣስታት ሰብዓ ወለዶታት ኣብ ትሕቲ ጎቦታት ከም ዝፍጠሩ ይገልጽ ብፍላይ ኣብ ካልኣይ ምዕራፍ ሳልሳይ ምዕራፍ ናብ ገሃነም ሓዊ ምባል ዝመስል ናብ ናይ ጸበባ ቦታ ናብ ናይ ስደት ቦታ ከም ዝወስድ ይገልጽ ኣብዚ ክንሪኦ ከለና ድማ እቶም ኣብ ታሕቲ ምድሪ ተኣሲሮም ዘለዉ ክጠፉ እዮም ማለት እዩ ካሊእ ዓብይ መጽሓፍ ምስጢርን ሰማይን ምድርን እዩ ብኢትዮጵያውያን ሌዋውያን ምሁራት ዝተጻሓፈ ብፍላይ ናብ ሄኖክ ዝተተርጎመ ኣሎ ኣብኡ ድማ ወመተተ ለዊብያኖስ ሃሎ ኬላሚያ ግሩም ይብል ናብ ትግርኛ ክትርጎም ከሎ ኣብ ትሕቲ ውቅያኖስ ካሊእ ማይ ኣሎ ይብል እዚ ነገር እዚ ንግዜ እንታይ እዩ ውቅያኖስ እዩ ከመይ ኢሉኸ ኣብ ትሕቲ ውቅያኖስ ካሊእ ዓብይ ቦታ ኣሎ ክበሃል ይከኣል ሓደ ሰባት እንተንቢብዎ ክደናገር ይኽእል እዩ ሕጂ ግን ተመራመርቲ ስነ ፍልጠት ኣብ 2014 ኣዝዩ ቁልፊ ዝኾነ መንገዲ ረኺቦም ኣለዎ ብፍላይ ኣብ ትሕቲ መሬት እንታይ ረኺቦም ካብ 660 ክሳብ 700 ኪሎ ሜትር ትሕቲ መሬት ዝተረኸበ ዓብይ ትሕቲ መሬት ማይ እዩ ካብ 600 ክሳብ 700 ኪሎ ሜትር ንታሕቲ ኮይኑ ዳርጋ ካብ 410 ክሳብ 435 ማይልስ ርሒቑ ይርከብ ኣብ ትሕቲ መንጠልጠል መሬት ዝተዓፀወ ዓብይ ማይ እዩ ተመራመርቲ ስነ ፍልጠት ረኺቦም ጥራይ ዘይኮነ ካብ ኩሉ ውቅያኖሳት ብሰለስተ ዕጽፊ ዝበዝሐ እዩ ብፍላይ ኣብ ኖርዝ ዌስተርን ዩኒቨርሲቲ ምሁር ዶክተር ስቲቨን ጃኮብሰን ብሓቂ ውሽጣዊ ክፍሊ መሬት ኣዝዩ ብዙሕ ማይ ከም ዝሓዘ ዘመልክት ምዃኑ ክጠቅስ ከሎ ስለዚ ካብ ገጽ መሬት ብሰለስተ ዕጽፊ ዝበዝሐ ማይ ኣሎ ማለት እዩ እዚ ድማ እቲ ናይ ኢትዮጵያ ጽሑፍ እዩ ዝብሉ ኣብ ትሕቲ ውቅያኖስ ካሊእ ድንቂ ኣዝዩ ዘስካሕካሕ ማይ ኣሎ እቲ ቀፂሉ እንታይ እዩ ይበሃል ብድሕሪኡ ድሕሪ ማይ ዳሕር እንታይ ይብል ሲኦል ኣብዚ ጎኒ ኣሎ ሲኦል ማለት እዚ እዩ ሕጂ ሳይነስ ምዝ ሓሳብ ብገለ መልክዑ ነተሓሕዞ ምክንያቱ ሕምረት መሬት እንተርኢና ሕምረታ ኣብ ክልተ ክፋላት ማለት ውሽጣዊ ሕምረትን ደጋዊ ሕምረትን ይምቀሉ ውሽጣዊ ሕምረት ወይ ደጋዊ ሕምረት ክንብል ንኽእል እቲ ደጋዊ ሕምረት ከምቲ ትርእይዎ ዘለኹም ኣስታት 1800 ወይ ኣስታት 2900 ኪሎ ሜትር ዕምቀት ዘለዎ ኮይኑ ካብ ኣስታት 3500 ኪሎ ሜትር ትሕቲ ገጸ መሬት ዝዝርጋሕ እዩ ብቐንዱ ብዝፈስስ ሓጺንን ማይክሮ ኣሎይን ዝቖመ እዩ እዚ ጥራይ ዘይኮነስ ኣብ ውሽጢ ዘሎ ልዑል ሙቐትን ጸቕጥን ነቲ ሓጺን ኒክሎን ፈሳሲ ገይርዎ ኣሎ
ስለዚህ ከም ሓዊ ክትሓስቦ ትኽእል ኢኻ ምክንያቱ እቲ ገሃንም ዝኾነ ፀቕጥን ልዑል ሙቐትን ሓዊ ኣይኮነን ምስ ሓዊ ክተናፃፅሮ ከለኻ ግን ንኩሉ ተሓፂንን ኒክሎንን ፈሳሲ ገይሮምዎ እዮም ቀሊጦም ድማ ፈሲሶም እዮም ንሳቶም ዘብርሁ በሪ ሓዊ እዮም ክብል ይከኣል እዩ እዚ ኣዝዩ ብጣዕሚ ፍፁም ዝኾነ በዚ ደረጃ እዚ ሓደ ግዜ ክረአ ይኽእል እዩ ድሓር ግን ናብ ውሽጣዊ ሕምረት ምስ ኣተኻ ካብ ኣስታት 3500 ኪሎ ሜትር ዕምቀት ጀሚሩ ኣብ ማእኸላይ መሬት ይርከብ ብቐንዱ ብፅኑዕ ሓፂንን ኒኮልን ዝቖመ እዩ ዋላ እኳ ልዑል ሙቐት እንተሃለዎ ብሰንኪ ልዑል ፀቕጢ እቲ ውሽጣዊ ሓይሊ ሓያል እዩ ኣብኡ ሓያል ፅኑዕ ዝኾነ ፈሳሲ እዚ ብውሽጡ ፅኑዕ ኣዝዩ ፍልይ ዝበለ ዝተፈላለየ መፅሓፍቲ ፀሎት ገለ ካብ ሓሳባት ሲኦል ክትዕዘብ ትኽእል ኢኻ እቲ ዋዓይ ኣዝዩ ብርቱዕ ስለ ዝኾነ ነቲ ብሓፂን ዝተሰርሐ ማዕፆ ይሰብር ብተመሳሳሊ መንገዲ ነቲ ሕምረት እንተሪእኻዮ ድልዱል ሓፂን እዩ ፅኑዕ እውን እዩ ንላዕሊ ክትጥምት ከለኻ ድማ ይፈስስ ኣዝዩ ውዑይ እዩ ምስ ኣተኻ ድማ ሓያል ምዃኑ ትርኢ እዚ መፅሓፍ ዝብለና ሲኦል ኣብ ትሕቲ ምድሪ ከም ዝኾነ እዩ ስለዚ መፅሓፈ ምስጢር ሰማይ ወምድር እዚ ኩሉ ምርኣይ የድሊ